አርዕስተ ዜና ፕሮጀክት ወሰን ቃላይ ሐዋሳ ዝለዓለ በጀት ዝሓትት እንትኸውን ዝዛዘም ድማ ንወለዶ ውሕስና ምግቢ ዝኸውን ዓብዪ ሃገራዊ ኣሰር ምዃኑ ተሓቢሩ ፖለቲከኛታት ንውልቃዊ ረብሓኦም ክብሉ ንሕብረተሰብ ክፈላልዩ ተሓስቡ ኣይኸውንን ምባል ባህሊ ክንገብሮ ይግባእ ክብሉ ቀዳማይ ሚኒስትር አብይ አሕመድ ዒዶም ካብ ዜና ወፃኢ ኣብ ስነ ስርዓት ቀብሪ ነበር ላዕለዋይ መራሒ ኢራን አያቶላህ ዓሊ ኻሚኔ ንምስታፍ ካብ ውሽጢ ሃገርን ወፃን በዝሒ ህዝቢ ይከብ ከም ዘሎ ተሓቢሩ سلام طعنا هبلي زخوركم تملكتي كما يتعلو لك ساعات شعات خوين لو كم تلمود ما ادي زينا حزنا متينا لنا زيناتات بممرح دما مساخم صنح انا برهان فسام فلما بحصر زيناتات كنجمر عودي توريزم نمعباي بوليسن دليتن منغست طرح زي كونس ناي نفس وكف زيغا حبراوي مربراب زليو حغراوي وراي ايو كبلو قدماي منستر ابي احمد تزاريبوم ኢትዮጵያ ብዙሓት ሰሓብቲ መልክዕ ዘለዎምን ቦታታት ዘለዎ ሃገር እያ ነዞም ቦታታት እዚኣቶም ዝርእዮም ዘላልዮምን ግና ውስን ሰብ ጥራሕ እዩ ድማ ኢሎም ዋናታት ሰብ ሆቴልን ሰራሕተኛታትን መንገዲ ኣየርን ኢሚግሬሽንን ኣካላትን ኣጋይሽ ዝህብዎ ክንክንን ዘርእይዎ ሰናይ ምስልን ንዕቤት ቱሪዝም ወሳኒ ስለ ዝኾነ ኩሉ ሰብ ብናይ ይግበአን ስምዒት ክሰርሕ ይግባእ ብምባል እዚ እንተኾይኑ ድማ ቱሪዝም ናይ ምዕባይ ተኽእሉ እናበረኸ ክስጉም ይገብሮ እዩ ክብሉ ቶም ቀዳማይ ሚኒስትር ተዛሪቦም ሰናይ ነገር ምግላጽ ምርኣይ ምዝራእን እንደቅና ዝጠቅም እዩ ኢልና ሓሲብና እንተደኣ ሰሪሕና ኩነታት ኢትዮጵያ ክቐየሩ ክብሉ ድማ ኣተሓሳሲቦም ፖለቲከኛታት ንውልቃዊ ረብሓኦም ክብሉ ሕብረተሰብ ክፈላልዩ ተሓስቡ ኣይኾንን ምባል ባህሊ ክንገብሮ ይግባእ ክብሉ ቀዳማይ ሚኒስትር አብይ አሕመድ ሚዒዶም ቀዳማይ ሚኒስትር አብይ አሕመድ ብመርሃ ግብሪ ማዕዲን ወለዶ ዝተሃንፀ ኮንፈረንስ ሪዞርት አርባ ምንጭ ትማሊ መሪቆም ከፊቶም ቶም ቀዳማይ ሚኒስትር ኣብቲ እዋን ኣብ ዘመሓላልፎ መልእኽቲ ኣብ ዝተፈላለዩ ከባብታት ክህልው ዝኽእሉ ሃፍትታት ምምዕባል بمنفس متحبارن متحققازن كنسرح يقبام حزبي قامون قوفان لعلي مانم عب شقرن مكران حبيرو زنابر مخان بمحبار متحبارن ناي حادة لوطي ناي تكالب مخانو مؤمانن عدلاي مخانو دما قليس عملهم عمونغو كريتيوم وقناز زقبر متحبار مكبارن فقرن ون أكال إتيبيا مخانو توم قدامي منستر آغنزيبهم معد زينا أب مكتال تركوب تملكتي حزد ما بزرزر نابز حزنا زينا كحلفكم بروجكت وسن على حواسام زرع على بجت صحات تخون انتزازم دما نولدو وحسنا مقبي زخون عبي هقراو عصر مخانو مكتل قداماي منستر تمسكن طرونه قليصوم حدنتنا كم تنكار بموساد هاجرنا كبدخنت نناقفلوان حز ايو كبلو دمام اتو مكتل قداماي منستر اتحساسيبوم نصبصاب هيروت اندالم ملوران غرماي
ከተማ ዋሳንት العال ማህደር ተዘክሮ ብዙሓት መጀመር ፍቅርን መዘናጋዕ ስድራ ዝኾነ ታሪካዊ ቃላይ ፍቅርን ዕዳጋ ዓሳን ከምውን በተፈጥሮ ጽባኦ ዝፍለጥ ኣሞራ ገደል በዋንነት ይልዓሉ እዮም እዞም ዓበይቲ መግለጽታት ከተማ ኣብስሕዝ እዋን ተፈጥሮ ልምላመኦም ጠፊኡ መሰረተ ልምዓቶም ኣሪጉ ኣብ ዘይምጥኖም ብርክ በፂሖም እዮም ብፍላይውን መዘናግዒ ኣሞራ ገደልን ቃላይ ፍቅርን ዝነበሮም ጽባቐ ዳግም ንኽላበሱን ዕዳጋ ዓሳውን ናብ ዘበናዊን ጽሩይ ማእኸል ንምምጻእ ትልመተ ተሒዙ እናተሰርሐ ይርከብ ኣብ ከተማ አዲስ አበባ ተሳለጠ መድረኽ መተኣኻኸብ ገንዘብ ዝተረኸቡ ምክትል ቀዳማይ ሚኒስተር ተመስገን ጥሩነውን ዝልምዓት ንዓወት ወለዶ ጽባሕ ውሕስና ዝኾን ፕሮጀክት ብዛዕባ ምዃኑ አልዒሎም እዮም ኢትዮጵያ ሀገራችን አሁን ያለችበት ዘመን የመነሳት ዘመን ነው አንዳንድ ጊዜ የብዙ ሀገራትን ታሪክ ስናነብ ሀገርና ኢትዮጵያ ሕዚ ዘለትሉ ዘመን ዘመነ ምንስዕራርዩም ታሪክ ብርክት ዝበላ ሀገራት እንትርኢ ንጥሜት ኩናት ዝሰበራሉ እዋን እዩ ዘሎም እዚ ዘመን ንኢትዮጵያ ዘመን ካሕሳን ብልጽግናን እዩ ኢልና ምሕሳብ ንኽእል ኢና በዚ አጋጣሚ ንመራሒ መንግስቲ ምድማርን ከምኡውን ንኩሎም ስራሕቲ ፍልፍል ሓሳብ ዘቕርቡ ቀዳማይ ሚኒስትር አብይ አሕመድ መመስገን ይደሊ ፕሮጀክት ልምዓት ሐዋሳ ዝለዓለ በጀት ዝሓተት እንትኾን እንተዛዘም ድማ መረጋገጺ ተረባሕነት ከም ዝኾን ሓቢሮም ሓድነትና ከም ጥንካረ በሙሳድ ኢትዮጵያ ካብ ድኽነት ነናግፈሉ እዋን ሓዚ ይክብሉውን እቶም ምክትል ቀዳማይ ሚኒስተር ገሊጾም እዮም የሐዋሳ ፕሮጀክት ፓምፕሌቱ ላይ እንዳየሁት ገና ብዙ ገንዘብ የሚጠይቅ ነው አጀማመራችን ፕሮጀክት ሐዋሳ ኣብ ፓምፕሌት ከም ዝረኣኽዎ ገና ብዙሕ ገንዘብ ዝሓትት እዩ አጀማምራና ጽቡቕ እዩ ሐዋሳ ዝጀመረቶ ልምዓት እንትዛዘም ብርክት ዝበሉ ዑደተኛታት ዝውሕዘላ ክትከውን እያ ከተማ ኢንዱስትሪ እውን እያ ሃገርና ካብ ድኽነት ንኽትወጽእ ኣብ ምግባር ብሓባር ጠጠው ክንብል ይግባም ርዕሰ ምምሕዳር ክልል ሲዳማ አይተ ደስታ ሊዳሞ በወገኖም ፕሮጀክት ዘመናዊ ህንጸት ኣሞራ ገደልን ቃላይ ፍቅርን ዕዳጋ ዓሳ ብዓወት ንምዛም ጠመተ ተዋሂቡ እናተሰርሐ ከም ዘሎ ብምግላጽ ኣብዚ ስራሕ እዚ ተሳትፎ ንዝገበሩ ንኹሎም ኣመስኪኖም እዮም ሐዋሳ ከተማ የደቡቧ ፈርጥ የሰላም ደሴት ምናልባት ሐይቅን ጨምሮ ባላት ውበት ብዙዎች የምድር ገነት ይሏታል ከተማ ሐዋሳ ዕንቂ ደቡብ ደሴት ሰላም ምስቃላይ ተታሒዙ ብዘለዋ ጽባቐ ገነት ምድሪ ይብልዋ እዮም አቀባብላ ጋሻ ከተማ ሐዋሳ ንዝረአይ ድማ ህዝቢ እቲ ከባቢ ንጋሻ ክንደይ ዝኣክል ክብሪ ከም ዘለዎ የረድእ እዩ ንቱሪዝም ንኢንቨስትመንት ንኮንፈረንስ ንኽትምቹ ጌርና ንሰርሐ ኢና ዘለና ካብ ዘለኩም መልዕልኩም ንሐዋሳ ብሓባር ንምህናጽ ዘለኩም ቁርብነት ንዘርአኹም ብምሉእኹም ከመስግነኩም ይደሊም ከተማ ሐዋሳ ብዘበናዊ መልክዕ ንምህናጽ ንዝተተለመ ትልሚ ልዕሊ 3.5 ቢልዮን ብር በጀት ከም ዝደሊ ዝገለጹ ከንቲባ ሐዋሳ ጥራቱ በየነውን 2 ቢልዮን ዝኾን ብምሕዳርታ ከተማ 1.5 ቢልዮን ዝኾን ድማ ኣብ መርሃ ግብሪ መተኣኻኸቡ ገንዘብ ንምእካብ ትልሚ ከም ዝተተሓዘ አረዲኦም እዮም በመጀመሪያው የሐይቅ ልማት እቅዳችን የፍቅር ሐይቅን የአሞራ ገደልና የአሳ ገበያ የሚባለውን የሐይቁን ክፍሎች በዘመናዊ መንገድ ሁሉንም መሰረተ ልማቶች ባሟላ መልኩ ለነዋሪዎችም ለቱሪስቶችም በሚመች መልኩ ለማልማት እቅድ ሰንቀናል ኣብ ፈለማይ ልምዓት ቃላይ ትልምና ቃላይ ፍቅር ኣሞራ ገደልን ዕዳጋ ዓሳን ብዘመናዊ መገዲ ኩሎም መሰረተ ልምዓታት ብዘማልአ መልክዑ ነበርቲ ኮነ ንዑደተኛታት ብዝምቹ ልክዕ ንምልማዕ ትልሚ ሒዝና ኢና ነዚ ብምትሕባር ምስራሕ ኣድላይ እዩ ንፈለማይ ምዕራፍ ካብ 3.2 ክሳብ 3.5 ቢልዮን ብር ይሓትት እዩ እዚ ድማ ንመንግስቲ ጥራይ ከቢድ ብምዃኑ 1.5 ቢልዮን ዝኸውን ነበርቲ ከተማና ህዝብታት ክልልና ፈተውቲ ሐዋሳ ንኽሕግዙና ጻውዒት ቅድሚ 2 ኣዋርሕ ኣቕሪብና ኢና ኣብ ዝሓለፉ 2 ኣዋርሕ እውን እንሓገዙ ጸኒሖም እዮም ዓበይትን ሃገር በቀል ስራሕታት ፕሮጀክት በበጀት መንግስቲ ጥራይ ተሰሪሑ ማይዛዘሙን ዝተወደበ ተሳትፎ ህዝብን ሰብ ሃብትን ዲያስፖራን ሰብ በጽሕታ አካላትን ይሓትት እዩ ናብ ዜና ወጻኢን ትንሰግር ድማ ኣብቲ ካብ 4 ክሳብ 9 ሓምለ ተመዲቡ ዘሎ ስነ ስርዓት ቀብርን ዝኽርን ነበር ላዕለዋይ መራሒ ኢራን ኣያቶላህ ዓሊ ኻሜኔይ ንምስታፍ ካብ ውሽጢ ሃገርን ወጻኢን በዚ ህዝቢ ይእከብ ከም ዘሎ ተሓቢሩሎም ድሮ ብኣማይ ተሽሓት ዝቁጸሩ ሰባት ኣብቲ ስነ ስርዓት ቀብሪ ንምስታፍ ናብ ቴህራን ከም ዝወሓዙን ካልኦት ሚልዮን ድማ ኣብቲ ንሶምን ጸንሕ ስነ ስርዓት ቀብሪ ክሳተፉን ትጽቢት ይግበር ሰበስልጣን ኢራን ልዕሊ 10 ሚልዮን ህዝቢ ካብ ርእሰ ከተማ ካብ መላእ ሃገርን ወጻኢ ዓድን ተኣኪቡ ኣኽብሮቱ ከቕርብ ምዃኑ ገሊጾም ኣለዉ ቴህራን ኣብ መወዳእታ ወርሒ ለካቲት ብኣሜሪካን እስራኤልን ዝተፈጸመ መጥቃዕቲ
ንስተቃትሉ ወዲ 86 ዓመት ላዕለዋይ መራሒ ኢራን ነበር አያቶላህ አሊ ኻሜኔይ ስነ ስርዓት ቀብሪን ምፍጻም ምድላዋታ ጌራም አላ ክብል አልጀዚራ ጸብጺቡ ማዕድ ዜና ቅድሚ ምዝዛምና ቀንዲ ዜናታት ዝዕለተ ከዘኻኽረኩም ፕሮጀክት ወሰን ቃላይ ሐዋሳ ዝለዓለ በጀት ዝሓትት እንትኸውን እንትዛዘም ድማ ንወለዶ ውሕስና ምግቢ ዝኸውን ዓብይ ሃገራዊ ኣሰር ምዃኑ ተሓቢሩ ፖለቲከኛታት ንውልቃዊ ረብሖም ክብሉ ንሕብረተሰብ ክፈላልዩ እንተሓስቡ ኣይኸውንን ምባል ባህሊ ክንገብሮ ይግባእ ክብሉ ቀዳማይ ሚኒስትር አብይ አሕመድ ምዒዶም ካብ ዜና ወፃኢ ኣብ ስነ ስርዓት ቀብሪ ነበር ላዕለዋይ መራሒ ኢራን አያቶላህ አሊ ኻሜኔይ ንምስታፍ ካብ ውሽጢ ሃገርን ወፃእን በዚ ህዝቢ ይከብ ከም ዘሎ ተሓቢሩ ባርከስ ተመልከቲ ማዕድ ዜና በዚ ዛዚምና ስለምክታልኩም አዚና ነመስግን ሰላም